ናይ ዓድና ተዋሳኢ ክሳብ ዝመስለና ኣብ ሃገርና ኣዝዩ ዝፍለጥን ዝፍተውን ተዋሳኢ እዩ። ብናይ ሃገርና ቋንቋ ተተርጉሙ ኣብ ዝቐረበ የኛ ሰፈር ናይ ያማጅ ኮቾቫሌ ገጸ ባህሪ ከምኡውን ክልተ ምዕራፍ ኣብ ዘለዎ ማዕበል ዘርአዮ ናይ ትወና ብቕዓት ኣብ ውሽጢ ልቢ ብዙሓት ሰባት ከኣቱ ገይርዎ እዩ። ንኣብነት ዝኣክል ነዚኦም ጠቒስና እምበር ካልኦት ብርክት ዝበሉ ዘይርስዑ ስራሕቲ እውን ኣለውዎ። ኣብ ትክክለኛ ሰዓት ናብዚ ሞያ ዝተጸንበረ እዚ ተፈታዊ ተዋሳኢ በብዙሓት ደቂ ኣንስትዮ ተመራጽ እንትኸውን ሸውዓተ ምስ ዝኾነ ናይ ቱርክ ፊልም ተዋሳእትን ጽቡቓት ዝተባህላ ሞዴላትን ዘይሰመረ ናይ ፍቕሪ ርክብ እንትህልዎ ኣራስ ቦልታይምስ ተባሂሉ ይጽዋዕ። ንሕና ድማ ብበዝሒ ያማጅ ኮቾቫሊ ብዝብል ናይ ገጸ ባህሪ ስሙ ኢና ንፈልጦ። ኣብ ቴሌቪዥን ቱርኪ ማስታወቂያ እንትሰርሕ ድሕሪ መርኣዩ ኣብ 16 ዓመቱ ብናይ ሃገርና ትርጉም ማዕበል ተባሂሉ ኣብ ዝጽዋዕ ተኸታታሊ ናይ ቲቪ ድራማ ንምርኣይ በቂዑ እዩ። ነዚ ፊልሚ ድሕሪ ምስርሑ ድማ ዕረፍቲ ወሲዱ ናብ ትምህርቲ ዝተመለሰ እንትኸውን ናይ ኣውሮፕላን ምህንድስና ንምጽናዕ ናብ ኢስታንቡል ቴክኒክና ሞያ ዝኣተወ እንትኸውን ናብኡ ንምእታው ተፈቲኖም ጽቡቕ ውጽኢት ካብ ዘምጽኡ 100 ተምሃሮ ሓደ ንሱ ነይሩ። ናይ ችኩር ሓደገኛ መንደር ብኮቾቫላውያን ማፍያታት እንትመሓደር ኣብ ዘርኢ በዓል 3 ምዕራፍ የኛ ሰፈር ተኸታታሊ ናይ ቲቪ ድራማ ነዚ ተዋሳኢ ኣዝዩ ልዑል ክብርን ቦታን ኣጎናጺፉ። እዚ ተዋሳኢ እዚ ሃገረ ቱርኪ ኣለውኒ ካብ ትብሎም ኣብ ቅድሚ ዝሰርዑ ተዋሳእቲ ሓደ እንትኸውን ኣዝዮም ብዙሓት ሽልማታት እውን ኣሸኒፉ እዩ።